سلام تخطتلتي مدب يوتيوب channel سينما سمرة نلوم زبلنا مدبات حزنا مسينا لنا مكتتالكم بخبرنا عدم كزازم حيلت مدرقة تريفوزلو مبل 106 تور دي فرانس لو مني 16 مدرق وددرو أسلاسيلوم إذا نايلومي أبليت أسد أحقول أب زماساسل كتماتات نمسيات أنجدام تقرادم تدما 177 كيلومتر شفينوم كافة لما أتحيزهم حاموش تستفلالي تقرادمتي نانا بينان غانتاتات هادموم عيلوم نزبزح كيلومتر دمان نبينم تقوعيزهم يخون مبرك ساب مززام نايت وددر أتحيزهم زوز ألوغو تقرادمتي نتاب زقمتان وددر أتكايد زنبرت عباي قجلة كاب كل تدق نلعالي فللي كنت فلا أي كالون وددر كزازم نايتحتي 4 كيلومتر استرفلهم دما تواحيتم تريفهم أمود داتا دما أتم أبزو وددر بوزح تمكرو زلوم كان بعال بيتر ساغان أوليا فوفيان كالب إيوان منكون قلت في مرح نزبل كت أمامتو جمرم أتم أب كدمي تقدمهم زنورو كان بعال فان أفرمت أندري كريبل ماسميلانو روتشازة تيبت بينوت جرانت توماس اندما حافقوا أنتبلو بوزح كوي توقعزغن رفت كبلو تأصبوم بز مسيرت وددر كاب جيزي ناب جيزي زتوها برحكات كزازم ناب 300 متروتات تتصاريلوم كالب إيوان إلان فيفيان بليسو كقدامي بمخان تعواتو قينوم مسكال أيو شديشتن زد حدا إرتراوي ناتنا البرهان دما مبل 144 ترتار خيبوم بز مسيرت أماليانا يتقرادمتي زوصة لوت يلن لومي مبل 20 ترتاز حزة فرنساوي جيلان على فيليب نبيج أماليا بسوسان 4 ساعات 57 دقائق 30 سكند قدامي بمخان زغلس زلو يم أبزا ماليا ناتنائل مبل 114 لوم بتماساسالي سلوفيكاوي بيتر سغان ب 309 نتبي نغط أليا ماليا حيزوا يركب ناتنائل دما مبل 67 ترتحيزوم أب تعدان من إسيات اتوهب مالا كولومبياوي إيغان برنالي مرح نقيح نطبطباويت ماليا أنبس عقب اتوهب دما بلجيماوي تيم ويلنس كبرو أير فرن إيرتراوي ناتنائل برهان دما بعسرة نتبي 10 درجة حيزولوم بغانتا درجة موفي ستار ب 295 ساعات 17 دقائق 44 سكند مراحيت زلا سبانياوي تغانتا يم إيرتراوي ناتنائل برهان زوارا درلا فرنساويت كونتيننتال كلب كوفيدس دما أمبل 19 ترتا تقميت علم مبل 17 مدخ تور دي فرانس صباح كقلصليم تقررنت دما كابوندوغار تبغيسوم أبغاب بزازم ناي 200 كيلومتر وددر كايديوم أبزا وددر كلتا كبتي نت بزوهو بعقب كهلوين حدا ካብ ንኡ ስድራ ቤት እንዳደበሳይ ዝኾነ ያዕቆብ ደበሳይ ኣብ ዝሓለፈ ብሃገርን ጋንታን ደረጃን ኣብ ዘካየዱ ውድድራት ብምስታፍ ኣንጸባረቐ ዓወት ድሕሪ ምሕፋሱ ኣብዚ እዋን እዚ ንዘለዎ ደረጃ ናብ ዝለዓለ ፀፍሒ ከማዕብለሉ ዝኽእል ባይታ ረኺቡ ነዚ ዕድል እዚ ያዕቆብ ምስ ፈረንሳዊት ክለብ ኤፍኤ ዲጄ ናይ 3 ኣዋርሕ ንፕሮፌሽናል ዘሰጋግሮ ናይ ፈተነ ግዜ ንምክያድ ውዕል ተኣታትዩ ዝርከብ ምዛ ጋንታ ተጸንቢሩ ዝጸንሓለን ቀዳሞት 3 ኣዋርሕ بممزانيتات انت تعويت دما رابعي ارتراوي بروفيشنال تقداداوي زمنسب كلابس يوم ازي ام مسلطني يو سي اي قدم بشكلتا صنحي ارتراو تقداداماي اذا ابز وانزي تتصنبيروا زلو كلب اف دي جي حانتي كابتن 18 اب عالم لخ وددرا زنطفا بروفيشنالات غانتات كوينا ابز عاموت 17 ناي مدرخ عوتات حفصه ملاوا مزاغبت قدم بشكلتا يغصم سدرا بيت دبساي زخونو فرقال سدبساي كندش دبساي مخسب دبساين موسانا دبساين اب قددم بشكلتا هاجرنا اب كبر زلو مسمخانم ولدو ابل نايتا بيت ياقوب دبساي دما ابتي حدا نحسس فيلم سرع وددراتو عوت كم زحفس زطراطر يلن بشم سينما سمره تخاتلتنا صبق عدل نمن يلوم ሻኩል ገናን ስነቱ አይወደን ኣብ ጊዜኡ ዝበለጸ ተጻዋታይ ኩዕሶ ሰኪዔት ዝነበረ ሻኪል ኦኒል ኣብ ሃገር ቤልጅየም ዝተኣንገረ ቱሞሮላንድ ፌስቲቫል ብዘርኣዮ ስግንጢር ጠባያት ኣብ ዓይኒ ካሜራታት ኣትዩ ኣብ ትውዕውዕ ዝነበረ ፌስቲቫል ወዲ 47 ዓመት ኮይኑ ዘሎ ሻኪል ኣብ ማእከልቶም ነቲ ፌስቲቫል ዝጽንብሩ ዝነበሩ ኮይኑ በታ ተወሊዓ ዝነበረት ብዲጄ ዳይዘል ዝተራእመት ደርፊ ኣብ መንጎ ክደርፍን ክዘልልን ተራእዩ እቲ ልዕሊ መጠን 5 ጫማን 1 ኢንችን ወፂኡ ተሃኑ ዝገልጽ ዝነበረ ሻኪል ኦኒል ብዙሓት ምስኡ ተጸንቢሮም ክስዕስዑ ጀመሩ
ይኹን እምበር ድሕሪ ግዜስ ኣብ ከባቢ መንኩቡ ማይ መሳሊ ከም ዘፍሰሱሉ ተፈሊጡ በዚ ዝሓረቀ ሻኪል ነቶም ኣብ ጥቕኡ ዝነበሩ ዓይኒ ብለይ ስኒ ብለይ ብዝዓይነቱ ንልዕሊ ሰዓታት ክሰሃሎም ምውዓሉ ተፈሊጡ ብድሕሪ እቲ ተግባራቱ ኣብ ትዊተር ንኽሽሑ ብዙሓት ደገፍቲ ናይቲ ናይ ቅድም ተፃዋታይ ኩዕሶ ሰኪዔት ዝነበረ ማራኬፍ ኣለዎ ክብሉ እንከለዉ ገለ ድማ ልክዕ ከም ከልቢ ዓቢዱ እናበሉ ተዋራዝዮም እዮም ከምዚ ዝከር ሻኪል ሓደ ብዘለዎ ውቁብ ዝኾነ ንብረትን ኣሰራርሑን ፍሉይ ዝኾነ ባዕሉ ዝውንኖ መፃወቲ ኩዕሶ ሰኪዔት ብ21 ሚልዮን ፓውንድ ናብ ዕዳጋ ኣውሪዶ ምንባሩ ኣይረሳዕን ብእንግሊዛዊት ክለብ ሊቨርፑል ክህደን ዝጸንሐ ተጻዋታይ ሊዮን ናቢል ፈኪር ናብ ሓዊ ዝጻወተላ ጋንታ ሪያል ቤቲስ ከም ዝተጸንበረ ይሕበር ኣሎ። ሓዊ ያሲር ፈኪር ድማ ምስታ ጋንታ ክሳብ ንልዕሊ 4 ዓመት ማለት 2023 ዘጽንሖ ውዕሊ ዘለዎም። ናፖሊ ንኣከፋፋሊ ኤልጂፍ ኤልማስ 16 ሚልዮን ሂባ ከም ዝገዛኣቶ ተገሊጹ። ቻርሊ ኣዳም ምስ ክለብ ሬዲንግ ክጻወት ንሓደ ዓመት ውዕል ተፈራሪሙ። ብመሰረት ካብ ወከልቲ ጋረዝ ቤይል ዝተረኽበ ሓበሬታ ዘነጽሮ ማንቸስተር ዩናይትድ ንሓደ ካብ ኣገደስቲ ተጻወቲ ሊሊ ዝኾነ ኒኮላስ ፔፔ ብ80 ሚልዮን ፓውንድ ክትዕድጎ ሓሳባት ኣንቂዳ ምህላዋ ተገሊጹ። ይኹን እምበር እዚ ተጻዋታይ ኣብ ሪያል ማድሪድ ዝዓበየ ምስ ምዃኑ እታ ስጳኛዊት ጋንታ ከም ንብረታ ከም ትርኦም ብቐረባ ነቲ ተጻዋታይ ዝከታተልዎ ዘረድኡ። እዚ መልክዕ ልቓሕ ምስ ሊለ ዝርከብ ተጻዋታይ ድሕሪ 3 ዓመት ውዕሊ ምውድኡ ናብታ ኣባል ላሊጋ ስጳኛ ጋንታ ከም ዝምለስ እዩ ዝንገር። እዚ ከምዚ ኢሉ እንከሎ ማንቸስተር ዩናይትድ ፓውሎ ዲያባላ ተጣይቀሉ ከም ዘላ ይሕበር ኣሎ። እዚ ተጻዋታይ ገና ካብ 70 ክሳብ 90 ሚልዮን ፓውንድ ዋግኡ ምዃኑ እዩ ዝንገር። ጆፍራ ኣርከር እቲ ሪሞርኪዮ ወይ ድማ ተሰሓቢ ጓል ኣንስተይቲ ኣብ ዓውዲ ስፖርት ክሪኬት ዝነጥፍ ጆፍራ ኣርከር ኣብ ፌስቲቫል በርባዶስ ዘንጸባርቆ ሳዕስዒቱ ንብዙሓት ስሒቡ። እዚ ወዲ 24 ዓመት ተወላዲ በርባዶስ ዝኾነ ብሉጽ ተጻዋታይ ክሪኬትስ ነዚ ዕድመ ክሳተፎ ሓለቓ ጋንታ ዌስት ኢንዶን ጆንሰን ሆልደርስ እዩ ናብቲ ቢጆቨርት ሞርኒንግ ጃብ ኣፕ ዝብል ቅጽል ስም ዝፍለጥ ናይ ካሪብያን ኣይላንድስ ካርኒቫል ተዓዲሙ። ከም ኣካል ናይዚ ሸገግ ክብሉ ዝወዓሉ ተሳተፍቲ ናይቲ መደብ ድማ ብዘይትን ቀለምን ክዳውንቶም መርኣይ ኣይርከቦን እዩ። ነጨመረር ምዃኑ ዝእመነሉ ነቲ ኣብ ማእከልቶም ብርክት ዝበሉ ሰባት ዝነበረ ኣርከር እውን ብሰማያውን ወይናይን ቀይሕን ሕብሪ ማሊኡ ተጸያይቑ እዩ። ኣብ ከምዚ ህሞት ድማ እዩ ኩሉ ሰብ በቲ ናይ ምዕራብ እንግሊሽ ደርፊ እናተዘናግዕ እንከሎ ኣርከር በቲ ሙዚቃ ተሰሒቡ ነታ ናይ መሐንበሲ ዝመስል ክዳን ብውሽጡ ድማ ኮስቱሞ ወድያ ዝነበረት ኣብ ማእከልቲ ናይቲ መድረኽ ኮይና ቅርፂ ሰብነታ ብዘይ ሕፍረት ተንቀሳቐስ ዝነበረት ጎርዞ ብምቕራብ ብኽልተ ሸነኽ ኣካላታ ብምሓዝዩ ትወርክብ ዝዓይነቱ ሳዕስዒት ተሃኑ ከውፅእ ኣምስዩ። እዚ ኣባል ሃገራዊት ጋንታ ክሪኬት እንግሊዝ ብምርዋር ኩዕሶ ፍሉጥ እዩ። እዚ ሓላዊ በሪ ብዝገበሩ ሓገዝ ድማ እንግሊዝ ኣብዚ ዓመት ዝተኣንገደ ዋንጫ ዓለም ክሪኬት ተዓዊታትሉ። ኣብ ከተማ ብሪጅታውን ካብ እንግሊዛዊ ኣቦን ባጃን ኣደን ዝተወልደ ኣርከር ንናይ ትሕቲ 19 ዓመት ጋንታ ዌስት ኢንድስ 3 ግዜ ወኪሉ ክጻወት እንከሎ ድሕሪ ግዜ ድማ ብሃገራዊት ጋንትኡ ብዝተገብረሉ ጻውዒት እዩ ኣብ ዓመተ 2015 ነታ ክለብ ክገድፋ ተቐሲቡ። ኣርከር እንግሊዝ ንኒውዚላንድ ኣብ ዝረትዓትሉ ግጥም ንፋልማይ ግዚኡ ዝበለጸ ተጻዋታይ ተባሂሉ ኣብ ሎርድ ስሙ ክጽዋዕ በቒዑ እዩ። ናይ ዕረፍቲ ግዚኡ ድሕሪ ምዝዛም ድማ ዝመጽእ ወርሒ ኣብ ኤድጋባስቶን ዝብል ስም ዝፍለጥ ውድድር ዝተፈለየ ስልቲ ጸወታ ሒዙ ክኣቱ ትጽቢት ይግበር። ክሪስቲያኖ ሮናልዶ ኣብ ልዕሊኡ ዝሕሰብ ዝነበረ ክሲ ጾታዊ ዓመፅ ከም ዝተላዕለ ስካይ ስፖርት ኣብ ጽሑፋት ኣስፊራም። እዚ ኮኸብ ተጻዋታይ ክለብ ጁቬንቱስን ፖርቱጋልን ብሓንቲ ካቶሪያን ማዮሮጋ ዝተባህለት ጎርዞ ኣብ 2009 ኣብ ልዕሊ ጾታዊ ዓመፅ ከም ዝፈጸመ እዩ ክሲ ቀሪቡሉ ዘሎ። ይኹን እምበር እቲ ኣቓልቦ ብዙሓት ማዕከናት ዜና ስሒቡ ዝነበረ ዜና ኣብዚ እዋን እዚ ስለምንታይ ኣብ እዋኑ ከይሓበረ ጸኒሓ ብዝብል ሓሳብ እዩ ተቐባልነት ከም ዘይብሉ ነቲ ጉዳይ ዝከታተልዎ ዘሎ ቤት ፍርዲ ነፂጎሞ ዘለዉ። ግዳይ ናይቲ ዓመፅ ምዃና እትሕብር ካሪን ማዮሮጋ ኣብቲ ግዜቲ ብሓደ ጎበዝ ክብራ ከም ዝተቐንጠጠት እንተኾነ እቲ ሰብ ሓሊፋ ክትህቦ ነብሳ ከም ዘይገበረላ ኣፍሊጣ። ሕጂ ድሕሪ 10 ዓመት ግን ኣብ 2009 ኣብ ከተማ ላስ ቬጋስ ኣብ ሓደ ሌታዊ ትልሂት ዝርከቦ ሆቴል ምስ ሮናልዶ ከም ዝተረኸበትን ኣብኡ እቲ ዓመፅ ከም ዝፈጸመንያ ክሳ ኣመሓላሊፋ።
ካሪን ወሲኻ ሽዑ እዋን ከይተኸስስ ኣብቲ እዋን ወዲ 24 ዓመት ዝነበረ ሮናልዶ 295,000 ፓውንድ ገንዘብ ሂቡ ነቲ ጉዳይ ከም ዘደቃቁ እያ ትገልጽ። ይኹን እምበር ነቲ ዝበሃል ዘሎ ክስታት ካብ ሓቂ ዝረሓቐ ምዃኑ ሜትሮፖሊስን ቤት ፍርዲ ናይታ ከተማ ላስ ቬጋስ ሮናልዶ ካብቲ ክሲ ነፃ ምዃኑ ደምዲሞሞ ይርከቡ። ወላዲቱ ንሮናልዶ ነቲ ጉዳይ ኣመልኪታ ብዛዕባ ወዳ ንምምጓት ንፈለማ ግዜኣ ኣፋ ከም ዝኸፈተት እታ መርበብ ሓበሬታ ኣፍሊጣ። በቦ ምዕባይ ሓፍቱ ንእንግሊዛዊ ተፃዋታይ ማንቸስተር ዩናይትድ ማርኮስ ራሽፎርድ ዝኾነት ታማራ ራሽፎርድ ኣብ ውድድር ቁንጅና ማለት ፋሽን ሾው ናይ ዓባይ ብሪጣንያ ውድድር ኣብ ናይ መዛዘመ በፂሓ። ጓል 22 ዓመት ታማራ ኣብቲ ኣብ መላእ ሃገር እንግሊዝ መፃ 20,000 ወይዘራዝ ዝሳተፎ ውድድር ምስተን ናይ መወዳእታ መድረኽ ዝሓለፋ 54 መወዳድርታ ናብ ፍጻሜ በፂሓ ዘላ። እታ ናይ መወዳእታ መዓልቲ ነዊሓትንያ ትርከብ ብህንጢነት ይፅበያ ኣለኹም። እዚ በፂሐ ዘለኹ ደረጃ ድማ መንጠሪ ናይቲ ዓብይ ሓድሽ መንገዲ ዓወት ክትብል ኣረዲኣ። ንዓወታ ክውን እንተገይራቶ ድማ ንኹሉ ሽልማታ ነቶም ብሕማም ካንሰር ዝሰቃዩ ዘለዉ ወገናት ከም ተወፍዮ ተማባፂዓ። ከም ዝፍለጥ ኣብ ሓጎኦም ንራሽፎርድን ካማራን ቅድሚ 3 ዓመት ብሕማም ካንሰር ከም ዝዓረፈ ይፍለጥ። ብሃገር ደረጃ ዝካየድ ውድድር ጽባቐ ወይዘሪት ዓዲ እንግሊዝ ሓደ ነሓሰ ኣብ ከተማ ኒውካስትል መጋረጅኡ ክዓጽዩ። ኣከፋፋሊ ሪያል ማድሪድ ዳኒ ሴባሎስ ሎሚ 23 ሓምለ ምስ እንግሊዛዊት ክለብ ኣርሴናል ንሓደ ዓመት ብልቓሕ ዘጽንሖ ውዕል ክፍርም ምውሳኑ ጋዜጣታት ኤውሮጳ ኣብ ሕታመን ኣስፊረን። በዚ መሰረት ሴባሎስ ናብ ለንደን መጺኡ ሕክምናዊ ምርመራ ከካይድ ተጽቢት ይግበር። ከም ኣካል ናይቲ ውዕል ድማ ሴባሎስ ኮንትራቱ ምስ ወድአ ናብ ኣደ ክለቡ ሪያል ማድሪድ ክምለስ ምዃኑ ዝጽብጸብ። ካሉም ሃድሰን ኦዲ ምስ እንግሊዛዊት ክለብ ቸልሲ ዘጽንሖ ሓድሽ ክተማት እዩ። በዚ መሰረት ንሰሙኑ 100,000 ፓውንድ እናተኸፍለ ምስታ ጋንታ ከም ዝፃወት ወግዓዊ መርበብ ሓበሬታ ናይታ ጋንታ ሓቢራ። ዝኸበርኩም ተኸታተልቲ መደብ ዩቲብ ቻነል ሲነማ ሰመረ ናይ ሎሚ መደባትና ኣብዚ ወዲና ኣለና። ጽባሕ ብኻልእ መደብ ይራኸበና። ሰሰናዩ